ዘመንኩም ትፈልጥዎ ዶ ወይ ድማ ዘመን ናስ ነለልዮ ኣሎና ዶ ኣብ ብዙሕ ግዜ ኣብ መጽሓፍ ቅዱስና ከም ንሪኦ ብዙሕ ጌጋታት ዝተፈጸሙ ኣበይናዮም ትራእልና ሰብ ዘመኑ ዘይከለልን ከሎ እዩ ሰብ ዘመኑ ዘይክፈልጥን ከሎ እዩ ስለዚ እቶም ዘመኖም ዝፈለጡ ሰባት ኣብ ምድሪ ከመይ ከም ዝዓወቱ እቶም ዘመኖም ዘይፈልጡ ሰባት ድማ ኣብ ምድሪ ከመይ ከም ተበደሉ መጽሓፍ ቅዱሳዊ ሓቂ ዝዛረበና እዩ ስለዚ ኣንሳትኩም ድማ ኣብዚ ዘመን እዚ ኣበይናይ ዘመን ከም ዘለና ንፈልጥ ኣለና ዶ ወይስ ስለና ዕድልና ኢና ንመላለስ ዘለና ከምቲ ኩሉ ግዜ ስብከተይ ዝብሎ መንፈስ ቅዱስ እንተዘይ ኮይኑ ዘመንኩም ከም ትፈልጡ ዝገብረኩም ብማንም ካልእ ክትፈልጡ ኣይትኽእሉን ኢኹም መጽሓፍ ቅዱስ ነይርዎም እስራኤላውያን መጽሓፍ ሙሴ ነይርዎም መጽሓፍ ነቢያት ነይርዎም ዘመኖም ከለልይዎ ግን ኣይከኣሉ ብዘይ መንፈስ ቅዱስ ዘመኖም ክፈልጡ ይከኣሉ እንታይ ኮይና ኢየሩሳሌም ዘመን ምሕራታት ዘይፈለጠቶ ትራእልና መንፈስ ቅዱስ ዘለዎ ኣብ ማእከሎም ሰብ ተሳኢኑ ደቂ መን እዮም ደቂ አብርሃም ደቂ ይስሐቅ ደቂ ያዕቆብ ደቂቶም ኪዳን ዘለዎም ሰባት እዮም እምበርካ ግናኸ ዘመኖም ኣይፈለጡ ንምንታይ መንፈስ ቅዱስ ኣብኣቶም ክገዛእ ኣይከኣለን መንፈስ ቅዱስ ክዛረቦም ኣይከኣለን መንፈስ ቅዱስ በቃ መስኣቶም እንቲ መሲ ይብሉ ንሳቶም ድማ ምስ መንፈስ ቅዱስ ርክብ ይብሎም ኣብ ዘመናኸ ልክዕ ከማ ውሉድ ኣምላኽ ዲዚ ኩሉ ፓስተር ሃዋርያ ነቢይ በቃ ቦሩ igen ክርስቲያኔ ኣነ ዳግም ተወልደ ዝብዘሎ ክርስቲያን ዲ እወ ኪዳን ኣምላኽ ኣለዎ ዶ እወ መንፈስ ቅዱስ ከ ኣውሽጥ ኣለዎ ዶ እወ ኣለዎ ግን ኣይዛረቦኒ መንፈስ ውሽጥ ዘሎ መንፈስ ኣይዛረቦኒ ፓስተር ይኹን ነቢይ ዝብል ሃዋርያ ዝብል ሽም ዝኾነ ዓይታትል ይሃልዎ መንፈስ ቅዱስ ዝዛረቦ ክሳዕ ዘይኮነ ዘመኑ ክፈልጥ ኣይከልን ሞ ፕሮፌት ዘመን ከመይ ገይረ ክፈልጥ መንፈስ ቅዱስ ለመንዎ ተዛረበን ንባበልዎ ነቲ ኣብ ውሽጥኩም ዘሎ ዳግም ዝተወለድኩም ሰባት ነቲ ኣብ ውሽጥኩም ዘሎ መንፈስ ተዛረበን ንባበልዎ መንፈስ ነቲ ኣብ ውሽጥኩም ዘሎ ናብ ምዝራብ እንተራ በቂዕኹም تعودكم الله